ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡሳን ዞባታት ናቕፋ፣ ኣዶብሓን ቅሮራን በጺሓ። ኣብ ዞባ ደቡብ ኣብ ምክልኻል ኣንበጣ ዘተኮረ ስልጠና ተዋሂቡ። ገዲም ተጋዳላይ ተኽለ ኣብርሃም ወልደኣብዝጊ ብሕማም ተሰዊኡ። ኣብ ኣዲስ ኣበባ ዝርከብ ኣዳራሽ ሚሌንየም ናብ ማእከል ሕክምና ኮቪድ-19 ተቐይሩ። ሱዳን ንኣጠቓቕማ ፈለግ ናይል ብዝምልከት ስሉሳዊ ዘተ ክግበር ጸዊዓ። ንኢትዮጵያ ምስ ደቡብ ሱዳን ኣብ ዘዳውብ ከባቢታት ዝረአ ዘይሕጋዊ ምንቅስቓስ ጠንቂ ምስፍሕፋሕ ኮሮና ቫይረስ ከይከውን ተሰጊኡ። ስነ ጥበብ ጭንቀት ይከላኸል እዩ ተባሂሉ። ናብ ዝርዝራቱ ክንሰግር። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ መነባብሮ ህዝቢ ንምምሕያሽ ዝተኻየዱን ዝካየዱ ዘለውን ኩለ መዳያዊ ንጥፈታትን ኣብ ዶብ ኮሮና ቫይረስ ንምክልኻል ዝካየድ ዘሎ ንጥፈታትን ንምፍላጥ ኣብ ንኡሳን ዞባታት ናቕፋ፣ ኣዶብሓን ቅሮራን በጺሓ። ኣብቲ እዋን ወከልቲ ህዝቢ ናይተን ንኡሳን ዞባታት ኣብ ቦታኦም ተዋዲዱ ዘሎ ማሕበራዊ ኣገልግሎታት እፎይታ ከም ዝፈጠረሎም ገሊጾም። መንግስቲ ኣብ ርሑቕ ከባቢታት ዘሎ ህዝቢ ዘድሊ ኣገልግሎታት ክረክብ ብዝገብሮ ዘሎ ጻዕሪ ሕጉሳት ምዃኖም ብምጥቃስ ድማ፣ ወከልቲ ህዝቢ ዒላ ቅሮራ ቆላሕታ ክግበረላ፣ ኣብ ዶብ ቅሮራ ዘሎ ጸገም መጓዓዝያ ፍታሕ ክናደየሉ፣ ከምኡውን ኣብዚ እዋን እዚ ተኸሲቱ ዘሎ ለበዳ ኮሮና ቫይረስ ንምክልኻል ኣብ ዶባት ተገይሩ ዘሎ ምድላዋት ዝያዳ ክሕይል ተላብዮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ናይ ኣመሓደርቲ ንኡሳን ዞባታትን ከባብን፣ ሓለፍቲ ትካላት ጥዕናን ወከልቲ ህዝብን መብርህን ጠለባቶምን ድሕሪ ምስማዕ፣ ኣብ ዶብ ኤርትራን ሱዳንን ምንቅስቓስ ህዝቢ ሕጋውነት ክህልዎ ይስርሓሉ ምህላው፣ ብዶብ ዝኣትዉ ይምርመሩን ይውሸቡን ምህላዎምን፣ ዝረአ ሕጽረታት ንምፍትሑ ጻዕርታት ይካየድ ከም ዘሎን ብምጥቃስ፣ ኣብ ምክልኻል ኮሮና ቫይረስ ተራን ኣበርክቶን ህዝቢ ዝምስገን ምዃኑ ገሊጻ። ርእስና ንምኽኣል ንነዊሕ ዓመታት ዘሳለጥናዮም ስርሓት ተስፋ ይህቡ ምህላዎም ጠቒሳ ድማ፣ ማዕረ ማዕረ እቲ መንግስቲ ደረጃ መነባብሮ ህዝቢ ንምምሕያሽ ዘካይዶ ዘሎ ጻዕሪ፣ ህዝቢ ካብ ሰበኽ ሳግማዊ መነባብሮ ተገላጊሉ፣ ተዋሳኣይ ናይቲ ኣብ ከባቢኡ ዝካየድ ዘሎ ንጥፈታት ክኸውንን፣ እዋኑ ምስ ኣፍቀደ፣ ተሃኒጸን ኣብ ዘለዋ ኣብያተ ትምህርቲ ደቁ ከምህርን ኣዘኻኺራ። ኣብ ዞባ ደቡብ ካብ ሚኒስትሪ ሕርሻን ሓይልታት ምክልኻልን ንዝተዋጽኡ 52 ዜጋታት ኣብ ምክልኻል ወራር ዕስለታት ኣንበጣ ዘተኮረ ናይ ኣሰልጠንቲ ስልጠና ተዋሂቡ። እቲ ስልጠና ባህርያትን ዓይነትን ዕስለታት ኣንበጣ፣ ከምኡውን ኣጠቓቕማን ምጽጋንን መንጸጊ ጸረ ባልዕ መድሃኒታት ዘጠቓለለ ኮይኑ፣ ብግብርን ክልሰ ሓሳብን ዝተሰነየ እዩ። ዕላማ እቲ መደብ፣ ተርእዮ ኣንበጣ ቅድሚ ምኽሳቱ፣ ብዓቕሚ ሰብን መሳርሒታትን ቅድመ ምድላዋት ንምጽፋፍ ምዃኑ ዝገለጸ ክኢላ ምክልኻል ቡቕሊ ዞባ ደቡብ ኣቶ ዮሴፍ መባኣጽዮን፣ ሰልጠንቲ ነናብ ከባቢታቶምን ኣሃዱታቶምን ተመሊሶም ንዝቐሰምዎ ስልጠና ናብ ካልኦት ንምስግጋሩ ይስርሓሉ ከም ዘሎ ገሊጹ። ሰልጠንቲ ብግደኦም፣ ኣብ ምክልኻል ዕስለታት ኣንበጣ እቲ ቀንዲ መሳርሒ ሓበሬታ ስለ ዝኾነ፣ ንዝቐሰምዎ ፍልጠት ናብ ህዝቢ ንምትሕልላፍ ኣበርቲዖም ከም ዝሰርሑ ኣረጋጊጾም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ ናይ መዛዘሚ ቃል፣ ስግኣታት ባልዕ ኣንበጣ ንምግታእ ዝካየድ ጻዕሪ ውህደት ከም ዝሓትት ብምንጻር፣ ሰልጠንቲ ረኺቦምዎ ንዘለዉ ፍልጠት ብግብሪ ክሰርሕሉን ምስ ህዝቢ ተዋሂዶም ኣብ ምክትታል ምንቅስቓሳት ዕስለታት ኣንበጣ ዕቱብነት ክህልዎምን ኣዘኻኺሩ። ዜና መስዋእቲ። ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ተኽለ ኣብርሃም ወልደኣብዝጊ ብሕማም ብ4 ሰነ ኣብ መበል 71 ዓመት ዕድሚኡ ተሰዊኡ። ኣብ 1972 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ተኽለ ኣብርሃም ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ተኽለ ኣብርሃም በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ድማ ብሓሙስ 4 ሰነ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብ ሓጋዝ ማእከል መዘናግዒ መንእሰያት ንምምዕባልን ንምስፋሕን ጻዕርታት ይካየድ ኣሎ። ሓላፊ ቤት ጽሕፈት ሃማማተኤ ኣብቲ ንኡስ ዞባ ኣብ ዝሃቦ ሓበሬታ፣ እቲ ማእከል መንእሰያት እናተዘናግዑ ፍልጠት ዝቐስሙሉን ዓቕምታቶም ዘበርኹሉን ንጥፈታት ከም ዘካየዶ ብምጥቃስ፣ ኣብዚ ግዜ እዚ ብተበግሶ መንእሰያትን ግዱሳት ዜጋታትን ዝነበሩ ሕጽረታት ናይ ምምላእ ተበግሶታት ከም እተወስደ ገሊጾም። ወለዲ ብወገኖም ነቲ ማእከል ንምምዕባል ኣበርክቶ ንዝገበሩ ድሕሪ ምምጓስ፣ ደቆም ነቲ ማእከል ብግቡእ ብምጥቃም ሞያዊ ዓቕሞም ከበርኹ ጸዊዖም። ማእከል መንእሰያት ንኡስ ዞባ ሓጋዝ ዝተፈላለየ ንጥፈታት ዝካየደሉ ኣዳራሽ፣ ቤት ጽሕፈት፣ ክፍሊ ኮምፒውተር፣ ቤት ንባብ፣ ሜዳ ንጥፈታት ስፖርትን ቤት ሻህን ዘጠቓልል ኮይኑ፣ ዋሕዲ ዕጥቂ ካብ ቀንዲ ጸገማቱ ኮይኑ እዩ ጸኒሑ። ናብ ዜናታት ወጻኢ ክንሰገር። ኣብ ኣዲስ ኣበባ ፖለቲካዊ፣ ቁጠባውን ማሕበራውን ንጥፈታት ብምእንጋድ ዝፍለጥ ኣዳራሽ ሚሌንዮም ዘድሊ ምድላዋት ተገይሩሉ ሕክምናዊ ኣገልግሎት ኮሮና ቫይረስ ክህብ ከም ዝጀመረ ዳይሬክተር ናይቲ ማእከል ዶክተር እስማኤል ሸምሰዲን ገሊጾም። ንሱ እቲ ምድላዋት ንኽልተ ኣዋርሕ ከም ዝቐጸለ ጠቒሱ፣ ኣብዚ እዋን መደቀሲ ሕሙማት፣ ላቦራቶርን ዝተፈላለዩ ማሽናትን ዓጢቑ ሕሙማት ይቕበል ምህላዉ ኣፍሊጡ። ማእከል ሕክምና ሚሌንዮም ብተወሳኺ መሳርሒታት ስፖርት ዝተዳለወሉ ኮይኑ፣ ንተሓከምቲ ዝተፈላለየ ጥዕናዊ ኣስተምህሮታት ዝህቡ ሰብ ሞያ ከም ዘለዎ ተፈሊጡ። እቲ ንኣስታት 20,000 ሰባት ዝእንግድ ዝነበረ ኣዳራሽ ናብ ማእከል ሕክምና ክቕየር ዝተደልየሉ ምኽንያት፣ ለበዳ ኮሮና ቫይረስ ከስዕቦ ንዝኽእል ሓደጋ ኣብ ግምት ብምእታው እዩ። ሱዳን ንኣጠቓቕማ ፈለግ ናይል ብዝምልከት ኣብ መንጎኣ ኢትዮጵያን ግብጽን ስሉሳዊ ዘተ ክግበር ዝጽውዕ ደብዳቤ ናብ ባይቶ ጸጥታ ኣቕሪባ። ሱዳን ነዚ ጻውዒት እዚ ተቕርብ ዘላ ንምምላእ ህዳሴ ግድብ ብዝምልከት ኣብ መንጎ ግብጽን ኢትዮጵያን ዘይምርድዳእ ኣብ ዝተፈጥረሉ እዋን እዩ። ኢትዮጵያ ብፈለግ ናይል ክትጥቀም መሰላ ምዃኑ ብምጥቃስ፣ ንምምላእ ይኹን ምጅማር ኣገልግሎት ህዳሴ ግድብ ናይ ዝኾነ ወገን ፍቓድ ክትሓትት ሕጋዊ ግዴታ ከም ዘይብላ እያ እትገልጽ። ግብጺ ብወገና፣ ምምላእ ህዳሴ ግድብ ካብ ፈለግ ናይቲ ንእትረኽቦ ማያዊ ብጽሒት ከም ዘጉድሎ ብምግላጽ፣ ንምምላእ ናይቲ ግድብ ብዝምልከት ዝርርብ ከም ዘድሊ እያ እትገልጽ። ንኢትዮጵያ ምስ ደቡብ ሱዳን ኣብ ዘዋስና ከባቢ ጋምቤላ ዝረአ ዘይሕጋዊ ምንቅስቓስ ሰባት ጠንቂ ምስፍሕፋሕ ለበዳ ኮሮና ቫይረስ ከይከውን ኣተኩሮ ክግበረሉ ከም ዝግባእ መተሓሳሰቢ ቀሪቡ። ካብ ዝተፈላለዩ ጉዳያት ዝምልከቶም ኣካላት ዝተዋጽአ ጉጅለ ፈደራላዊ መንግስቲ ኢትዮጵያ ኣብቲ ከባቢ ንዘሎ ኩነታት ድሕሪ ምዕዛብ፣ በቲ ኣብ ዶባት ዝረአ ዘይሕጋዊ ምንቅስቓስ ክስዕብ ዝኽእል ሓደጋ ኮሮና ቫይረስ ንምክልኻል ጽኑዕ ምክልኻል ከም ዘድሊ እቲ ጉጅለ ብተወሳኺ ገሊጹ። ደቡብ ሱዳን ምስ ዘለዋ ትሑት ማሕበራዊ ኣገልግሎት ሓንቲ ካብተን ንኮሮና ቫይረስ ብቐሊሉ ክጥቃዓ ዝኽእላ ሃገራት ኣፍሪቃ ኮይና፣ ምስኣ ዝዳወብ ከባቢታት ኢትዮጵያ ድማ በቲ ለበዳ ክልከፍ ዘሎ ተኽእሎ ዓቢ ምዃኑ እዩ ዝግለጽ። ለበዳ ኮሮና ቫይረስ ኣብ ጋምቤላ እንተኣትዩ ኣብ ሓጺር እዋን ብምልባዕ ጉድኣት ከስዕብ ስለ ዝኽእል ዘድሊ ጥንቃቐ ክግበር ኣባላት ናይቲ ጉጅለ ኣተሓሳሲቦም። ኣብ ህንዲ ዝተፈላለዩ ከባቢታት ብዘጋጠመ ሓያል መጥቃዕቲ ኣውሎ ንፋስ ኣብ ልዕሊ ሰብን ንብረትን ጉድኣት ከም ዘውረደ ማዕከናት ዜና ዓለም ኣቃሊሐን። እቲ ሳይክሎን ሚሳግራ ተባሂሉ ዝፍለጥ ኣውሎ ንፋስ ኣብ ሰዓት 120 ኪሎ ሜትር ዝጓዓዝ ኮይኑ፣ ኣብ ግዝኣታት ሞምበይ፣ ጉጃራትን ማህረሻትን ኣባይቲ ብምዕናው ህዝቢ ከም ዘፈናቐለ ተገሊጹ። እዘን ዝተጠቕሳ ግዝኣታት በዚ ሓያል ኣውሎ ንፋስ ክጥቃዓ ምዃነን ኣቐዲሙ ተፈሊጡ ብምንባሩ፣ ብርክት ዝበሉ ነበርቲ እቲ ከባቢ ካብ ገዝኦም ብምውጻእ ኣብ መዕቆቢ ተኣኪቦም እዮም ጸኒሖም። እዚ ምምዝባል ምስቲ ኣብ ህንዲ ዘስፋሕፍሕ ዘሎ ኮሮና ቫይረስ ተደሚሩ፣ ንመንግስቲ እታ ሃገር ተወሳኺ ብድሆ ኮይንዎ ምህላው ድማ ጸብጻባት ይጠቕሱ። ናይ መወዳእታ ዜና። ኣብዚ ብሰንኪ ለበዳ ኮሮና ቫይረስ ዝበዝሕ ህዝቢ ዓለም ኣብ ገዝኡ ኮፍ ክብል ተገዲድሉ ዘሎ እዋን፣ ከም ስእሊ ዝኣመሰለ ስነ ጥበባዊ ስርሓት ኣብ ምክልኻል ናይቲ ክስዕብ ዝኽእል ኣእምራዊ ጸቕጢ ዓቢ ተራ ከም ዘለዎ ኣብቲ ዓውዲ ዝነጥፉ ሞያውያን ገሊጾም። ስእሊ ልክዕ ከም ሙዚቃ መንፈስ ናይ ምርግጋእን ፈጠራ ናይ ምምዕባልን ዓቕሚ ዘለዎ ኮይኑ፣ ብፍላይ ኣብቲ ምዕቡል ዓለም ኣብ ምዝንጋዕ ግዳያት ኮሮና ቫይረስ ልዑል ኣበርክቶ ይገብር ምህላው እዩ ዝግለጽ። ወዲ ሰብ ኣብ ዝጭነቐሉ እዋን ካብቲ ዘለዎ ሕማቕ ስምዒት ንምውጻእ ብዓይኑ ክርእዮም ካብ ዝደሊ ነገራት ሓደ ስእሊ ብምዃኑ፣ ኣብዚ ኣብ ገዛና ኮፍ ክንብል ተገዲድናሉ ዘለና ግዜ ብስነ ጥበበኛታት ዝተዳለዉ ኣሳእል ብምዕዛብ ክንዘናጋዕ ከም ንኽእል እቶም ሰብ ሞያ ብተወሳኺ ይመኽሩ። ኣብቲ ዓውዲ ዝነጥፉ ሰብ ሞያ ድማ ንግዳያት ኮሮና ቫይረስ ከዘናግዑን ፍርያቶም ከላልዩን ዝተፈጢሩ ዘሎ ኩነታት ጽቡቕ ኣጋጣሚ ምዃኑ እቶም ሰብ ሞያ ብተወሳኺ ይጠቕሱ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡሳን ዞባታት ናቕፋ፣ ኣዶብሓን ቅሮራን በጺሓ። ኣብ ዞባ ደቡብ ኣብ ምክልኻል ኣንበጣ ዘተኮረ ስልጠና ተዋሂቡ። ገዲም ተጋዳላይ ተኽለ ኣብርሃም ወልደኣብዝጊ ብሕማም ተሰዊኡ። ኣብ ኣዲስ ኣበባ ዝርከብ ኣዳራሽ ሚሌንየም ናብ ማእከል ሕክምና ኮቪድ-19 ተቐይሩ። ሱዳን ንኣጠቓቕማ ፈለግ ናይል ብዝምልከት ስሉሳዊ ዘተ ክግበር ጸዊዓ። ንኢትዮጵያ ምስ ደቡብ ሱዳን ኣብ ዘዳውብ ከባቢታት ዝረአ ዘይሕጋዊ ምንቅስቓስ ጠንቂ ምስፍሕፋሕ ኮሮና ቫይረስ ከይከውን ተሰጊኡ። ስነ ጥበብ ጭንቀት ይከላኸል እዩ ተባሂሉ።